ሰላም ሰላም፣ ኣብ ዘዘለኹሞ ሰላምን ጥዕናን ንምነየልኩም ዝኸበርኩምን ዝተፈተኹምን ተኸታተልትና። ኣብ ናይ ሎሚ ትሕዝቶና ድማ ኲናት ኣብ ዝኽሪ ኲናት ዘርእስታ ሓጻር ዛንታ ብዮሃንስ ኣብርሃም ዝተጻሕፈት ናባኹም ከነብላ ኢና። ሰናይ ምክትታል። ሪጋይ ቀሪቡ ብምንባሩ፣ የዒንተይ ኣብተን ቅድመይ ዝነበራ ሳንጣታትን መሸማዓትን ብላይ ሳእንን ንኣሽቱ ኣእማንን ተኺለ ኣብ ምስትብሃል እየ ነይረ። ኣብ መንኩበይ ኢድ ሰብ ክትንከፈኒ እኳ እንተተፈለጠኒ፣ ምስቲ ጻዕቂ ሰብ ምድፍፋእ ግድን ስለ ዝነበረ ግን ንድሕረይ ቁሊሕ ኣይበልኩን። "ኣሌክስ! ኣሌክስ!" ቁጥብ ብዝበለ ድምጺ ስመይ ክጽዋዕ ስለ ዝሰማዕኹ ግልብጥ በልኩ። "እዝንኻ ከውክዓዮ፣ ኣታ ንስኻ ከተገጥመና ኢኻ።" ቅልጥፍ ኢላ ናይ ምዕጉርቲ ሰላምታ ሃበትኒ እሞ፣ "ከም ገለ ጌርካ ሪጋ ረኣየለይ" ዝብል ዘረባ ኣስዓበትለይ። ኩሉ ዘረባኣ ትእዛዝ እዩ። መሓዛን መሳርሕትን ሳምራዊት ሓብተይ ኮይና፣ ገዛና ክትመጽእ ካብ ትጅምር ክልተ መዓልታት ይኸውን እዩ። ኣደይ እታ ነበልባል፣ ኣነ ድማ እታ ነግራም እንዳበልና ኢና ነልዕላ። መጀመርያ መዓልቲ ዝበለትኒ ኣይርስዖን እየ። ፍኖት ይበሃል። ፍሽኽታ ኣሰንያ ኢዳ ንሰላምታ ምስ ሰደደትለይ፣ ዓይኒ ዓይና እናጠመትኩ፣ ከምኣ ዓይነት ቁመናን መልክዕን ዘለዋ ጓል ብኾፈይ ስለ ዝመጸትለይ ብልበይ ንሳምራዊት ሓብተይ ኣመስገንኩ። "ኣነ ድማ ኣሌክስ እበሃል" በልኩ ብወገነይ። ሳምራዊት ውሽጢ ኮይና ክዳውንታ ትቐያይር ስለ ዝነበረት፣ ንበይንና ኣብ ካንሸሎና ኢና ኔርና። "ፍኖት እንታይ ማለት እዩ?" "ካብ ሱቕ ይሓይሽ ኢለ እየ ከምኡ ኢለያ።" "ፍኖት ጩራ ብርሃን ወይ ድማ ጸዳል ማለት እዩ። ስድራይ ኣብ ጎቦታት ሳሕል ኮይኖም ፍኖተ ናጽነት ክረኣዮም ክጅምር እንከሎ እየ ተወሊደ።" ቅልጣፈ ኣዘራርባኣ ገረመኒ። ነቲ ቃላት ብመጅሙዕ እያ ትሰዶ። "ንስኻኸ?" "ኣሌክስ፣ ኣሌክሳንደር ምዃኑ እዩ ሓቀይ?" "ኣሌክሳንደር እንታይ ማለት እዩ?" ብተንኮለኛ ፍሽኽታ ዓይኒ ዓይነይ እንዳጠመተት ተጸብየትኒ። ባዕለይ ኣብ መፈንጠራ ክኣቱ ኢለ ኣይሓሰብክዎን። "ኣሌክሳንደር፣ ኣዝዩ ሓያል ንጉስ።" ክምልስ ምስ ጀመርኩ ኣየወደአትንን። "ኣሌክሳንደር እንታይ ማለት እዩን ኣሌክሳንደር መን እዩን በበይኑ ሕቶታት እዩ።" ኣረመትኒ። ሳምራዊት ክዳውንታ ቀያይራ ስለ ዝተጸንበረትና ግን ከይመለስኩላ እንከለኹ ተተሓሒዘን ወጻ። ጥቓ ማዕጾ ምስ በጽሐት ምልስ ኢላ ሓንቲ ማዕዳ ወሰኸትኒ። "ሓው መሓዛይ፣ ናብ ገዛ ጎረቤትካ እምኒ ቅድሚ ምስንዳውካ ገዛኻ ብቤትሮ ከም ዘይተሰርሐ ኣረጋግጽ። ኣንቢበያ እየ።" ምስ ሓብተይ ካዕካዕ እንዳበላ ተዓዘራ። ንሳምሮ ሓብተይ ኣመስጊነያ ከም ዘይጸናሕኩ ሽዑ ንሽዑ ክረግማ ጀሚረ። ኣብ ዝሓለፈ ክልተ ዓመታት ምጭራቕን ምጽራፍን እንተዘይኮይኑ ካልእ ተዛሪብና ኣይንፈልጥን። ሕጂ ድማ ብየን ከም ዝጸንሐት ውትፍ ኢላትኒ። "ትእዛዝ ድዩ ልመና?" ሓተትክዋ። "ሶሪ፣ ሶሪ፣ ኣሌክስ ሓወይ፣ ፕሊስ ሪጋ እባ ረእየለይ።" ግልብጥ ኢለ ዝባነይ ሃብክዋ። "ናይ መወዳእታ ዕድል ክበኪ እየ፣ ብትግርኛ።" "ይቕሬታ ኣሌክስ ሓወይ፣ ብኽብረትካ እባ ሪጋ ረኣየለይ።" ክስሕቕ ግድን እዩ ነይሩ። እቲ ትግርኛ ድዩ ወይስ ንሳ? እንድዒ። ነታ ኣብ ትሕቲ ቦርሳይ ተጸቒጣ ዝነበረት ቁራስ ባኮ ሪጋያ ኢለ ብምሕሳው ንኽልቴና ዝኸውን ቲኬት ረኺበ ተሰቒልና። ኣብ ውሽጢ ቀዲማትኒ ስለ ዝኣተወት፣ "ብጸጋም፣ ብጸጋም ሓዚ።" ኣድሃኽዋ ድሕሪት ኮይነ። ኮፍ ምስ በልና ምኽንያቱ ሓተተትኒ። "ጸሓይ ከይትኾነኒ ኢለ" መለስኩላ። "ጸሓይ ደኣ እሞ ዘይቅድሜና ዘላ ኩሉ ሓደ እንድዩ። ሕጂ ኣይካትዓክን እየ፣ ድቃስ ከይጸገብኩ እየ መጽየ።" በልክዋ እሞ ኢርፎነይ ሰኹዐ መንኮበይ ኣብ መስኮት ብምጽጋዕ የዒንተይ ሰም ኣበልክወን። ኣጻድፍ ዓርበ ረቡዕ ቀልጢፉ ክውድኣለይ እንዳተጸበኹ፣ ልዕሊ ካልእ እዋናት ስለ ዝነውሓኒ፣ ክንደይ ከም ዝወረድናሉ ክርኢ ቅንዕ በልኩ። ኣጻድፍ ዓርበ ረቡዕ ዘይብላ ባጽዕ እንተትኸውን ምስ ተመነኹ። ባጽዕ ንኽትህሉ ዓርበ ረቡዕ ክህሉ ከም ዘለዎ ውሽጠይ መለሰለይ። የዒንተይ ደሪዘ ንፍኖት ቁሊሕ በልክዋ። "ደቅስ፣ ጽቡቕ እየ ዘለኹ።" በለትኒ ኩሪ ኢላ። "ሶሪ፣ ኣብ ጥውይዋይ መንገዲ ኣብ ኣውቶቡስ ኮይንካ ምዝራብ ኣይፈቱን እየ፣ ዕግርግር እዩ ዝብለኒ።" ምስ በልክዋ፣ "እንታይ?" ሰንበደት። "በል ሰሚዐልካ ኣለኹ፣ ዘረባኻ ኣቋሪጽካ ትኽስካ ቀጽል" ብምባል ገጻ ንቕድሚት ቃንየቶ። "ፈንቅል እሞ ኸመይ ተዳሊኹሉ ኣለኺ?" "ፈንቅል ዓመት ዓመት ንዓይ ኩሉ ሓደ እዩ። ሓደ ዓይነት ዕላማ ሒዘ እየ ድማ ካብ ዝወርድ" መለሰትለይ ዕትብ ኢላ። "ስድራኺ ኣብኡ ድዮም?" ኣቋረጽኩ። ሳምሩ ክልቲኦም ወለዳ ኣብ ስርሒት ፈንቅል ከም ዝተሰውኡ ነጊራትኒ ነይራ እያ። "እወ፣ ክልቲኦም ወለደይ ኣብ ባጽዕ እዮም ተሰዊኦም። ኣቦይ ኣብ ስጋለት፣ ኣደይ ድማ ኣብ ናቫል ቤዝ።" ምስልታቶም ኣብ ኣእምሮኣ ይረኣያ ከም ዝነበረ ካብ ምልውዋጥ ስምዒታ ገመትኩ። "ንዝኽሪ ክልቲኦም ኢለ እየ ዝወርድ። ኣብ ገማግም ባሕሪ ኮይነ ብመንፈሰይ ንኽዕልሎም፣ ንኽዘናጋዕ ዝወርድ ዘለኹ ከይመስለካ።" እንታይ ከም ዝብል ኣይፈለጥኩን። ኣነ ንባዕለይ ክዘናጋዕ ኢለ እየ ዝወርድ ነይረ። ፈንቅል ወላ እኳ ታሪኻዊ በዓል ይኹን፣ ካብ ዓመት ናብ ዓመት እናተፈተወ ዝኸይድ ዘሎ ንግደት ፍቕርን መንእሰያትን ምዃኑ እውን ሓሰብኩ። ከምኡ ይበልክዋን። ኣብተን ኩሓላት የዒንታ ወሪዱ ኮፍ ዝበለ ስምዒት ዘድፍር ኣይነበረን። ንሓያሎ ደቓይቕ ኣኣብ ሓሳብና ተዋሒጥና ምስ ተጓዓዝና፣ "በይንኻ ዲኻ ትሰምዕ?" በለትኒ እሞ ኢዳ ሰዲዳ ነታ ሓንቲ ኢርፎነይ ስሒባ ኣብ እዝና ሰኹዓታ። "እንታይ? እስከ ድምፂ ወስኸላ?" በለትኒ እንዳተገረመት። ዝለመድክዎ ምግራም እዩ። ናይ ተፈኖ ናይ ሜዳ ደርፍታት እየ ዝሰምዕ ነይረ። "እንታይ ደኣ ገሪሙኪ?" "ኖ፣ ማለተይሲ ከምዚ ናይ ኣሸር ወይ ናይ ቢየንሰ ወይ ድማ ናይ ቶማስ ትሰምዕ ዘለኻ ገይረ እኮ እየ ገሚተካ ጸኒሐ።" እንዳሰሓቐት እያ ከምኡ ኢላትኒ። ንሱስ መዓስ ይገድፍ ኮይነ? ነውሪ እኳ ይብሉን። ከም ናይ ሰውራ ደርፍታት ገይሩ ዝትንክፈኒ ግን የለን። ስለምንታይ እዩ እንድዒ? ስለምንታይ ክሳብ ሕጂ ዘይዘርጋሕክዎ እውን ኣይፈልጥን እየ። ነዚአን እውን ካብ ሓደ ሰብ እየ ብኣጋጣሚ ረኺበየን። ዓይኒ ዓይና እንዳጠመትኩ እየ ዝዛረባ ነይረ። "ሓንሳብ በል ኣስምዓና" ምስ በለት ክልቴና ኣቓልቦና ናብታ ኪንዮ ማዕዶ እትብል ደርፊ ተፈኖ ጌርናዮ። ኪንዮ ማዕዶ ኣብ ትሕቲ ጽላል ናይ ጋርሳ፣ ሓየት ኣሎ ኣሳሪ ፍረ ኣንበሳ፣ ወናኒ መትከል ትዕግስቲ፣ ነቕነቕ ኣቢሉ መንግስቲ፣ ሰላም ኣማቲ። ኣጽዋራቶም ኣይተዳረጎን፣ ምረት ቃልሲ ኣየንበርክኾን። ዝውንና ጽንዓት እያ ሓንቲ፣ ነቕነቕ ዝብል ዓንዲ ገዛእቲ። ብዛዕባ ደርፍታት ሰውራ ብዙሕ ኣዕሊልና። ዕቑባ ጋብር፣ ፍሒራ፣ ወዲ ዛገር፣ ኣብርሀት ኣንከረ እንዳበልና ብፍሉይ እንፈትወን ደርፍታት ብዜመአን እንዳዘከርና በብሓደ ጥዒምናየን። ከይተፈለጠና ድማ ጊንዳዕ በጻሕና። ቅድሜና ዝሓለፋ ሓያሎ ኣውቶቡሳት እውን የዕሪፈን ስለ ዝጸንሓና ኩለን ቤት ሻህታት ብብዝሒ ሰብ ኣዕለቕሊቐን ነበራ። ድሕሪ ቁሩብ ኮለል ኣብ ሓንቲ ቤት ሻሂ ኣቲና ኮፍ በልና። "ንዓይ ሓንቲ ኮካ፣ ነዛ ነግራም ድማ ስምዕያ ኢኺ" በልክዋ ነታ ዝተኣዘዘትና ጀለብያ ዝተኸደነት ንእሽቶ ቆልዓ። "ብምንታይ ኢኻ ግን ክሳብ ክንድኡ ትጸልኣኒ?" በለት ክምስ ተሓዊሳ እንዳጠመተትኒ። ሃሩር ኮይኑዋ ካምቻኣ ስለ ዘውጸቶ በቲ ማራኺ ኣካላታ ኣቓልቦይ መታን ከይስረቕ የዒንተይ ኣብቲ ነታ ከተማ ከቢብዋ ዝነበረ ጎቦታት ኣዕሪፈዮ ነበርኩ። "ዋእ፣ ብግብርኺ?" "ኢሂ፣ ግብረይ እንታይ ኮይኑ?" "ግብሪ እንጭዋ ኮይኑ።" ክርትም ኢላ ሰሓቐት። "ናይ ቁም ነገር እየ። ኣነ ንስኻን እንታይ ኮይና ኢና ዘይንሰማማዕ?" ኣምሲለ ናይ ውሽጠይ ከውፅእ ጽብቕቲ ሕቶ እያ ኮይናትለይ። ኣብ መንጎ እዚ ዝሓለፈ ክልተ ዓመታት ንሕፅር ዝበለ ግዜ ደኣ ይኹን እምበር ክፈትዋ ጀሚረ ነይረ ይኸውን እየ። ነቲ ኣብ ዙርያኣ ዘካበበቶ ብማዕዶ ዘይረአ ቀጽሪ ግና ክሰጉሮ ኣይከኣልኩን። ልክዕ ከም ብዘይስበር ቬትሮ ዝተሰርሐ ነዊሕ መንደቕ እዩ። ቀሪብካ መጺኻ ክትሕዞ ምስ በልካ ኣናጒዑ ይመልሰካ። ዝቐረባ ጥራሕ እዩ ዝፈልጣ እምበር ርሕቕ ንዝበለስ ኣዝያ ሕውስቲ እያ።